ሰላምን ጥዕናን ንምነየልኩም ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ። እሞ ኣብ ዝሓለፈ ክልተ ሕቶታት ሂብናኩም ከም ዝነበርና ይዝከር። ነቶም ዝመለስኩም ኣገናዕ ገዓት ጠስሚ ተደረሩ ንብለኩም። ነቶም ዘይመለስኩም ድማ ኣብ ዝቕጽል ኣብ ኮመንት ብምጽሓፍን መልስና ብምክትታልን ተሳተፍትን መለስቲ ናይዚ ሕቶታትን ክትኮኑ ተስፋ ንገብር። እሞ እተን ሕቶታት ከቕርበልኩም እሞ መልሰን ድማ ክሕብረኩም። እታ ቀዳመይቲ፣ ሓደ እዋን እዩ። ሰለስተ ኣንስቲ ሓንቲ ጽላል ጥራይ ሒዘን ንኸተማ ተበገሳ። እታ ጽላል ንእሽቶ ስለ ዝነበረት ንኹለን ትኣክል ኣይነበረትን። እንተኾነ ግን ካብተን ኣንስቲ ብዝናብ ዝጠልቀየት ኣይነበረትን። እዚ ከመይ ኢሉ ይኸውን እያ እትብል ነይራ። መልሳ ድማ እተን ኣንስቲ ማይ ኣይጠልቀያን፣ ምኽንያቱ ማይ ይዘንብ ኣይነበረን። እታ ካልኣይቲ ሕቶ ድማ ሓደ ነጋዳይ ኣብታ ካርቶን ሸሞንተ ዓበይቲ ወይ ድማ 10 ንኣሽቱ ባኮታት እዩ ክዕሽግ ዝኽእል። ኣብ ሓንቲ ጉዕዞ ብድምር 96 ባኮታት እንተጽዒኑ፣ እሞ ድማ ቁጽሪ ዓበይቲ ባኮታት ካብ ንኣሽቱ ባኮታት ዝበዝሕ እንተነይሩ፣ ብድምር ኣብ ሓንቲ ጉዕዞ ክንደይ ካርቶናት ክጽዕን ይኽእል ትብል እያ ነይራ። መልሳ ድማ 11 ካርቶናት ክጽዕን ይኽእል እያ ትብል ነይራ። ኣብ መዛዘሚ መደብና እውን ክልተ ሕቶታት ከነቕርብ ኢና። ቅድሚኡ ግን እንታይ ትመኽሩኒ ሒዝናልኩም ቀሪብና ኣለና። ሰናይ ምክትታል። ጓል 15 ዓመት እየ። ሕጂ ድማ ስድራይ ንኽምርዖ ይሓቱኒ ኣለዉ። ኣብዚ ዘለኽዎ ዕድመ እንተ ደኣ ተመርዓኹ እንታይ ጸገም ከምጽኣለይ ይኽእል? ዝበለትና ከድጃ ካብ ኣዲስ ኣበባ እያ። ዝኸበርኪ ከድጃ ሓፍትና፣ ብመጀመርታ ስለ ምስታፍኪ ኣዚና ነመስግን። እዚ ብዙሕ እዋን ዝተገልጸ ስለ ዝኾነ ኣሕጽር ኣቢልና መልሲ ክንህበኪ። ጓል ሄዋን ዓቕሚ ኣዳም ምስ በጽሐት ክትምርዖ ኣለዋ ዝበሃለሉ ቀንዲ ምኽንያት ኣእምሮኣውን ኣካላውን ብቕዓት ንኽህልዋ ተባሂሉ እዩ። ብኣእምሮ በሲላ ምስ በዓል ቤታ ምእንቲ ክትረዳዳእን ግቡእ ሓላፍነት ናይ ስድራ ቤት ክትፈልጥን ዓቕሚ ሄዋን ክትበጽሕ ይግባእ። ኣብ ኣካላዊ ብቕዓት ምስ እንመጽእ ድማ ምስ በዓል ቤታ ርክብ ንኽትፍጽምን ንወሊድ ድልውቲ ንኽትከውንን እኽልቲ ክትከውን የድሊ። ስድራ ቤትኪ ከምዚ ዝበለ ግንዛበ የብሎምን ክኾኑ ይኽእሉ። ዋላ እኳ ኣብ ገለገለ መጽናዕትታትን ሕብረተሰባትን ጓል ሄዋን ኣብዚ ናትኪ ዕድመ ክትምርዖን ሓዳር ክትገብርን ከም እትኽእል ዝእመን እንተኾነ፣ እኹል ኣእምሮኣውን ኣካላውን ብቕዓት እንተሃለዋ ዝሓሸ ከም ዝኾነ ግና ንጹር እዩ። ስለዚ ብወገንና ኩነታት ስድራኺ ይኹን ካልእ ኣብ ግምት ኣእቲኺ እንተወሓደ ንሓደ ክልተ ዓመት እንተጸናሕኪ ንምኽረኪ ከድጃ ሓፍትና። ንዓይ እትኸውን መጻምድቲ ብኸመይ ይመርጽ? ምስ ብዙሓት ደቂ ኣንስትዮ ሌላ ኣለኒ። ሓዳር ክገብር እሓስብ ኣለኹ እሞ እታ ንኹሉ ግዜ እትኾነኒ ጓል ከመይ ኢለ ክፈልጣ ይኽእል? ዝበለና ኣብርሃም ካብ ቤልጁም እዩ። ነመስግነካ ኣብርሃም ስለ ተሳትፎኻ። ብምቕጻል ብዘይ ዓሚቕ ምስትውዓልን ውጥንን ምምርዓው ኣብ መወዳእታ ናብ ክፉእ መደምደምታ ሓዳር ከብጽሕ ይኽእል እዩ። መርዓ ንምሉእ ህይወትካ ዝእቶ ቃል ኪዳን እዩ። ስለ ዝኾነ ብህይወት ክሳብ ዘለኻ ሕጉስ ንኽትከውን ጥንቁቕ ውሳነ ክትወስድ ይግባእ። መለክዒታት እዋናዊ ወይ ንስጋዊ ዕግበት ኢልካ እትጥምታን ንናይ ሓዋሩ መናብርትኻ እትመርጻን ጓል ሄዋን ዓቢ ፍልልይ ከም ዘለዎ ኣይትዘንግዕ። ኩላቶም ሓደስቲ ነገራት ኣብ ፈለማ ጽቡቓት ኮይኖም ስለ ዝረኣዩኻ ህዉኽ ስጉምቲ ንኸይትወስድ ተጠንቀቕ። ብህድኣትን ዕምቆትን ሕሰብ። ክውንነታውን ሚዛናውን ኩን። ብገለ ነገራታ ጥራይ ባህ ስለ ዝበለትካ ካተም ሕጸ ክትገብረላ ሸበድበድ ኣይትበል። ውሽጣዊ ጽባቐኣን ባህርያታን ንኽትፈልጥ ንዝተወሰነ እዋን ብዕምቆት ተዓዘባ። ገለ ካብቶም ንመጻምድቲ እትኾነካ ጓል ኣንስተይቲ ንምምራጽ ዝሕግዙ ምኽርታት ወስ ከነብለልካ። ፈለማ፣ ምስታ ብኣካላዊ ቁመና ወይ ብኻልእ ነገራታት ዝሰሓበትካ ጓል ኣንስተይቲ እትዘራረበሉ ኣጋጣሚታት ፍጠር። ድሕሪ ኣፈናዊ ሌላ፣ ዕላል ኣምጽኦ ሕቶታት ምስ እትሓተካ ብኽፉት ልቢ መልሰላ። ከምኡ ብምግባርካ ንኻልእ ተወሳኺ ሕቶታት መንገዲ ትኸፍተላ ስለ ዘለኻ ካብ ምሕታትካ ዓዲ ኣይክትውዕልን እያ። እንታይነትካ ድሕሪ ምፍላጣ እያ ከተድንቐካን ዝያዳ ክትቀርበካን እትኽእል። ንስኻ እውን ኣጋጣሚታት እናተጠቐምካን ኩነታት መልሳ እናጽናዕካን ሕተታ። ኣብ ፈለማ ግርህ ኢልካ ዘይምለሱ ሕቶታት እንተዘይሓተትካያ ይሓይሽ። ጋሻ ስለ ዝኾንካ ኩሉ ምስጢራታ ጉሕጉሕ ኣቢላ ክትነግረካ ኣይትጸበ። ምናልባት እውን ከምኡ ዝበለ ሕቶታት ካባኻ ከም እትሃድም ክገብራ ይኽእል እዩ። ኣብ እትህበካ መልስታትን እተቕርበልካ ሕቶታትን ተመርኲስካ ኣንፈት ናይ ድሌታታ ክትፈልጥ ወይ ክትግምት ትኽእል ኢኻ። ምኽንያቱ ደቂ ኣንስትዮ ብዛዕባ ዘገድስወን ነገራት ክሓታን ከዕልላን ከም ዝብህጋ ምግንዛብ ኣድላዪ እዩ። ብፍቕራ ስለ ዝዓበድካ ጥራይ ሓዳር ክትገብር ኣይትወስን። ፍቕሪ ንሓዳር ካብ ዘድልዩ ነገራት ደኣ እምበር ብገዛእ ርእሱ ምሉእ ሓዳር ክኸውን ከም ዘይክእል እመን። ኣቤት ፍቕሪ ዝተባህለሎም ሰባት ኣብ ሓዳር ምስ በጽሑ፣ ኣቤት ጽልኢ ክበሃለሎም እንተዘይሰሚዕካ ወይ ርኢኻ፣ ብሕጂ ክትርኢ ኢኻ። ሓዳር ማለት ኪኖ ፍቕሪ ዝኸይድ ሕድሕድ ምርድዳእ፣ ተጸዋዊርካ ምንባር፣ ሕጉስ ስድራ ቤት ምምስራት፣ ብሓፈሻ ከም ኣካል ህይወትካ እትኸውን መጻምድቲ ምርካብ ማለት እዩ። መብዛሕትኦም ደቂ ተባዕትዮ ኣብ ዝገብርዎ ውሳነታት መጻምድቶም ብዙሕ ተራ ክህልዎም፣ ብናጽነት ክትዛረብን ክትንቀሳቐስን ኣይደልዩን እዮም ይብሉ ክኢላታት ሓዳር። ስለ ዝኾነ ድማ እቲ ንሳ ካባኻ እትጽበዮ ደረት ናጽነትን ሽርክነትን ከተማልኣላ ከም እትኽእል ከተእምና ኣለካ። ንኣብነት ኣብ ገለ እዋን ምሳኻ ይኹን ንውልቃ ካብ ገዛ ወጺኣ ክትዛወር እንተደለየት ትቕበሎ ዲኻ? ወይ እውን ዝበዝሕ ናይ ዕረፍቲ ግዜኻ ምስኣ ከተሕልፎ ትደሊ እንተኾይና ክትገብሮ ትኽእል ዲኻ? ዝኣመሰሉን ካልኦትን ድሌታት ፈሊጥካ ድልው ክትከውን ይግባእ። ብዝተኻእለካ መጠን ድሕረ ባይታኣ ክትፈልጥ ኣለካ። ምስ ብዙሓት ደቂ ተባዕትዮ ዕርክነታዊ ህይወት ዘሕለፈት እንተኾይና ንሓዳር ዝግባእ ክብሪ ከይትህቦ ትኽእል እያ። ምኽንያቱ ምስ ሓደ ጸኒሓ ምስ ካልእ ምቕጻል ስለ ዝለመደቶ ሓዳር ምብታን ወይ ፍትሕ ንዓኣ ቀሊል ነገር ክኸውን ይኽእል እዩ። ምናልባት ድማ ንሓዳር ዘይኮና ግን ኣዝያ እተፍቅሮ ካልእ ሰብ ክህሉ ስለ ዝኽእል ድሕሪ መርዓ እውን ኣብ ገለገለ እዋን ምስቲ ሰብ ክትህሉን ክትሕጎስን ክትደሊ ትኽእል እያ። ኣብ ስጋዊ ርክብ ከም እትሰማምዑ ብዝተፈላለየ መንገዲ ምርግጋጽ የድሊ። መኣስን ኣበይን እዋን ክትፍጽምዎ ከም እትደልዩ ናይ ሓባር ስምምዕ ክህሉ ይግባእ። መርዓ ንሕጉስ ናብራ ጥራይ ዘይኮነ ስድራ ቤታዊ ኣረኣእያ ከም ዘለዋ ካብ ዕላላታን ድሌታታን ተገንዘቦ። እምበኣርከስ መጻምድቲ ንምምራጽ ኣብ ግምት ክኣትዉ ዝግብኦም ነጥብታት ብዙሓት ስለ ዝኾኑ በዞም ገለገለ ዝጠቐስናዮም ከነብቅዕ ኢና። በዓል ቤተይ ኣቦ ቆልዑ ኮይኑ ጸኒሑ። ምስ በዓል ቤተይ ካብ እንላለ ኣስታት 4 ዓመታት ጌርና ኣለና። ቃል ኪዳን ካብ እንኣስር ድማ ሳልሳይ ዓመትና ሒዝና። እዚ ኩሉ ብሓንሳብ ክንነብር ንርክብ ክልቴና ክትንክፍ ዝኽእል ምስጢር ክሓብኣለዩ ዝብል ትጽቢት ወይ ሓሳብ ኣይነበረንን። ኣብዚ ሎሚ እዋን ግን ኣቦ ሰለስተ ቆልዑ ምዃኑ ካብ ሰባት ሰሚዐ ኣረጋጊጸ ድማ። ወላ እኳ ሰብ ሓዳር እንተኾና ንተግባራቱ ክጻወሮ ኣይከኣልኩን። ሕጂ ድማ እንታይ ክገብር ከም ዘለኒ ጨኒቑኒ ስለ ዘሎ ገለ ምኽሪ ክትህቡኒ እጽበ። ስመይ ንዓኹም ጥራይ። ካብ ስደት ስዲ። ነመስግነኪ ክብርቲ ሓፍትና። ኣጋጢሙኪ ዘሎ ሃንደበት ከሰንብደኪ ይኽእል እዩ። ቅድሚ ዝኾነ ይኹን ስጉምቲ ምውሳድኪ ግን ካብ ዘለኽዮ ናይ ስነ ኣእምሮ ነውጺ ክሳብ እትወጺ ዓቕሊ ክትገብሪ ፈትኒ። ኣብ ንቡር ኩነተ ኣእምሮ ኣብ ዝሃለኽሉ እዋን ኣመዛዚንኪ ዘየጣዕሰኪ ውሳነ ውሰዲ። በዓል ቤትኪ ነዚ ምስጢር እዚ ክዕቅብ ዘገድዶ ምኽንያት እንታይ ምዃኑ እንተፈሊጥኪ ንውሳነኺ ክሕግዘኪ እዩ። በዓል ቤትኪ ካባኺ ዝረኽቦ ጥቕሚ ስለ ዝነበሮ ንኸታልለኪ ዝፈጸሞ ተግባር ምዃኑን ዘይምዃኑን ካብ ሕሉፍ ርክብኩም ምዘኒ። ምናልባት ኣመና ዘፍቅረኪ እንተኾይኑ እሞ ኣብ ዝተፈላለየ ናይ ዕላል ኣጋጣሚታት እውን ከምኡ ዝበለ ግብሪ ባህ ከም ዘየብለኪ ወይ ከም ዘይትጻወርዮ ተተንብህሉ ኔርኪ እንተኾንኪ ምእንቲ ምሳኺ ክነብር ሕልንኡ እናሓቐየ ምስጢሩ ክሓብኣልኪ ይኽእል እዩ። እዚ ፍቕሪ ወይ ድሌት ዝደርኾ ውሳነ ስለ ዝኾነ ብሕጂ ምስኡ ክትነብሪ ድሌት ይሃልኺ ኣይሃልኺ ብዘየገድስ ንጓሂኺ ኣብ ምፍዃስ ዓቢ ተራ ኣለዎ። በዓል ቤትኪ ወላ እኳ ከምዚ ዝበለ ምስጢር ኣብ መወዳእታ ናብ ዘይምትእምማንን ቅርሕንትን ከምርሕ ከም ዝኽእል ዝግምቶ እንተኾነ እንተነጊርያ ክረኽባ ኣይክእልን እየ ዝብል እምነት ብምሕዳር ክሳብ ዝኾነ ዝኸውን ክሓብኣልኪ ከም ዝኽእል ኣይትዘንግዒ። ስለዚ ንዓመታት ብሓንሳብ ስለ ዝነበርኩም ኣብ ዝነበረኩም ርክብን ኣብ ልዕሌኺ ዘርእዮ ሓልዮትን ፍቕርን ተመርኲስኪ ስለምንታይ ክነግረኪ ከም ዘይወሰነ ገለ ግምት ውሰዲ። ነቲ ምኽንያት ምስ ኣረጋገጽኪ ኢኺ ካብ ናይ ሕርቃን ወይ ጓሂ ስምዒት ተኣሊኺ ሚዛናዊ ስጉምቲ ክትወስዲ እትኽእሊ። ኣብ ደብዳቤኺ ብንጹር ዘይነገርክና ነገር በዓል ሓዳር ምዃኑን ዘይምዃኑን እዩ። ኣብ ርእሲ ቃል ኪዳን ቃል ኪዳን ኣሲሩ እንተኾይኑ ብሕጊ ይኹን ብፈጣሪ ቅቡል ከም ዘይኮነ ዝጠፍኣኪ ኣይመስለናን። ስለ ዝኾነ ንስኺ እውን ተሓታቲት ክትኮኒ ስለ እትኽእሊ ብእዋኑ ዓበይትን ለባማትን ሓዊስኪ ተዘራረብሉ። ኣብ መወዳእታ እቲ ውሳነ ምስ ኩሉ ኩነታትኪ ኣዛሚድኪ ብእትገብርዮ ሕድገታት ዝውሰን ከም ዝኾነ ክንሕብረኪ ንደሊ። እሞ ኣብ መወዳእታ ክልተ ሕቶታት ናባኻትኩም ኣቢልና ኢና ክንሰናበት። ናይ ሎሚ ሕቶታትና ድማ ኣብ ሓደ ጸልማት ገዛ ኣቲኻ ንበል። ኣብ ኢድካ ክርቢት ሒዝካ ኣለኻ። ኣብታ ገዛ ድማ ሽምዓ፣ ጋዝን ፋኑስን ኣሎ። ነታ ገዛ ንምብራህ ካብዞም ኩሎም ቀዳማይ እትውልዖ ኣየናይ እዩ? ክደግመልኩም እየ። ኣብ ሓደ ጸልማት ገዛ ኣቲኻ ንበል። ኣብ ኢድካ ክርቢት ሒዝካ ኣለኻ። ኣብታ ገዛ ድማ ሽምዓ፣ ጋዝን ፋኑስን ኣሎ። ነታ ገዛ ንምብራህ ካብዞም ኩሎም ቀዳማይ ትውልዖ ኣየናይ እዩ? እታ ካልኣይቲ ድማ ኣብ ሓደ ጸልማት ገዛ እዩ። ኣብቲ ገዛ ዝተወልዐ መብራህቲ ኣይነበረን። ይኹን ደኣ እምበር ሓንቲ ተምሃሪት ብዘይ ጸገም መጽሓፍ ተንብብ ነበረት። እዚ ብኸመይ ክኸውን ይኽእል? ክደግመልኩም እየ። ኣብ ሓደ ጸልማት ገዛ እዩ። ኣብቲ ገዛ ዝተወልዐ መብራህቲ ኣይነበረን። ይኹን ደኣ እምበር ሓንቲ ተምሃሪት ብዘይ ጸገም መጽሓፍ ተንብብ ነበረት። እዚ ብኸመይ ክኸውን ይኽእል? ከምቲ ኣብ ዝሓለፈ መደብና ዝሓበርናኩም ዝኸበርኩም ሰማዕትና፣ እዚአን እውን ኣብ ኮመንት መልስኹም ጸሓፉልና። ነቶም ዝጸሓፍኩምልና ደጊምና ክነመስግነኩም ንፈቱ። ነቶም ዘይጸሓፍኩም ድማ ጸሓፉልና። ጽሒፍኩም ኣብኣ ትጎድለኩም የላን እሞ ሃየ ኣብ ኮመንት ብምጽሓፍ ሓግዙና። እሞ ኣብ ዝቕጽል መደብ እንታይ ትመኽሩኒ ኢና ክንራኸብ። ክሳብ ሽዑ ሰሰናዩ ንኹልና።